ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ናይ ክርስቶስ ምስ ኩልኩም እዩ ኢየሱስ ክርስቶስ ንዘለዓለም ጎይታ እዩ እዚ ዝበለጸ ቃል ዝበለጸ መዓልቲ ንካፈለሉ ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና ሎሚ ንካፈሎ ቃል ንንሪኦ ኣይንዛረቦ ንንኣምኖ ንዛረቦ ድብል እዩ ሪኹም ኣሕዋት ካብ እግዚአብሔር ካብ ተሓደ ተማሃርናዮ ትምህርቲ እንታይ ተዳኢልኩምኒ ኣምላኽ ንዝረኣዮን ኣይዛረብን ንዝኣምኖ ግን ይዛረብ እዩ እግዚአብሔር ብባህሪኡ አፉ ነትሱ ዝኣምኖ ጥራሕ ኢዳ ዝጥቀመሉ እምበር አፉ ንደጋጥም ነገራት ኣይጥቀመሉን እዩ ንምንታይ ተልኩምኒ ኣብ አፉ ዘሎ ሓይሊ ኣምላኽ ይፈልጦ እዩ ኣብ ቃሉ ዘሎ ሓይሊ ኣምላኽ ይፈልጦ እዩ ስለዚ ኩሉ ግዜ ንኣምላኽ እንታፈለጥናዮ ብዝኸና መጠን ናቱ ካይዳ ድማ ኣብ ህይወትና ክንላመዲና ንጅምር ኣምላኽ ንዝኣምኖ ጥራሕ ከም ንዛረብ ከምቲ ጽሑፍ ዝብሎ ኣመንኩ ስለዚ ድማ ተዛረብኩ ከም ዝብል ኣብ ህይወትኩም ንተኣምንዎ እምበር ንዘጋጥመኩም ንዝስምዐኩም ንትርእይዎ ደይ ምዝራብ ተማሃሩ ምኽንያቱ ካብቲ ሓደ ኣብ መንፈሳዊ ህይወትና ንስልጠንን ንዓብን በዚ መንገዲ ኢና ምኽንያቱ ኣፍና ኣብ መንፈሳዊ ህይወትና ዓብ ተራ ይድጻወት መጽሐፍ ክዛረብ ከሎ ዘፍጥረት ምዕራፍ 1 ከምዚ ኢሉ ጥቕሲ 1 ኣምላኽ በመጀመርታ ሰማይን ምድርን ፈጠረ ኣብ ምድሪ ድማ በረኻን ጥራያን ነበረት ጸልማት ከዓ ኣብ ልዕሊ መዓሙቕ ነበረ መንፈስ ኣምላኽ ድማ ኣብ ልዕሊ ማያት ይዝንብ ነበረ ኣምላኽ ከዓ ብርሃን ይኾን በለ ብርሃን ድማ ኾነ ሪኹም እግዚአብሔር አምላኽ ንምድሪ ምስራያ በረኻን ጥራያን ያኔራ ምንም ቅርጽ ዘይብላ ያኔራ ተባላሽ ያኔራ ግን ትዝገርመኩም ነገር እግዚአብሔር ስለ ምድሪ ምብልሻዋ ስለ ቅርጽ ዘይምህላዋ ምንም አይተዛረበን ንምንታይ መሲልኩም እንተ ተዛሪቡ ከምኡ ከም ዝቅጽል ፈልጥ እዩ ስለዚ ነተኽሪኦ ዝደል ጥራሕ አምላኽ ክዛረብ ዘለዎ ስለዚ እግዚአብሔር ናይ ምድሪ ምብልሻው ምስራያ ኣብ ውሽጡ ግን ጽቦ ነገር ይርኢ ስለ ዝነበረ ብርሃን ይኹን ኢሉ ልክዕ ከም ቃሉ ድማ ነገራት መልክዖምን ቅርጾምን ክለውጡ ጀሚሮም ብሩኻት ኣምላኽ ዝብሎ ኣብ ህይወትና ምባል እንተደይ ተማሂራ ቃል ኣምላኽ ኣብ ህይወትና ክፍጸም ክንሪኦ ኣይንኽእልን ኢና ካብቲ ሓደ ናይ እግዚአብሔር ቃል ኣብ ነገራትና ኣብ ህይወትና ኣብ ኩሉ ነገራት ክንሪኦ ንደሊ እንድሕር ኮይንና ክንብሎ ኣለና ንሕዝቅኤል ከምኡ ኢልዎ ነቶም ዝደረቑ ዓጻጽምቲ እግዚአብሔር ኣምላኽ ምስ ተነበየ ይኮኑን ትንፋስ ተሰኺዑሎም ሕዝቅኤል ኣምላኽ ዝበሎ ክብል ምጀመረ ክንቀሳቐሱ ጀሚሮም ሪኢኹም ኣሕዋት ንኣፍና ንኹነታትና ምድጋም ኣግዲፍና ንኣምላኽ ዝብሎ ምባል እንተላሚድናያ ነገራትና ህይወት ከኣትዎም ክጅምር እዩ ነገራትና ክልወጡ ክጅምሩ እዮም ህይወትኩም ከምቲ ትብልዎ እሞ እትርእይዎ ካብ ምባል ክትርእይዎ ትደሊ ምባል ይሕሸኩም ድኻም በአፍኩም አይትዛረቡ ስንፍና በአፍኩም አይትዛረቡ ምናልባሽ ገለገለ ሰባት ወይ ድማ ሰይጣን አቦ እምሮኹም حميمكم أكلاتكم كأنزان دارأكم كلكم أنا بكرسوس فوس يكتب لكم تحسي خازن لخا نمنتهي بحسود تنبر حميم كان دي خازن لخا تقنزون دي خازن لخا خبلك هاي خيلي نو أي تحسون زلكم انبش حقيكم تزاروا زلكم نمنتهي مسيلكم كل تريئوا حقي ما لا تيكونن دسمعكم حقي ما لا تيكونن حقي كريستوسيو بكريستوس راح تزاروا تخونكم دما حقيكم تزاروا زلكم دخام تسمعكم يدكم الله خابتبلو بكريستوس برتي يبولو نمنتاي مخنياتو حقي كريستوس ስለዝኾነ ኣይትሕሱን ይኹም ዘለኹም እምነትኩም እዩ ስለዚ ንላመድ ኣምላኽ ዝበሎ መባል ኣምላኽ ዝተዛረቦ ምዝራብ እንተደኣ ከምቲ ኣምላኽ ዝዛረቦ ተዛሪብና ከምትሱ ዝበሎ ከዓ ክንነብር ክንጅምር ኢና ስለዚህ አፍና ሱኢልና አይንኽፈት እቲ አፉ ዝኸፍት ጥፍአት ይረኽቦ ኢልዩ እንተደኣ አፍና ብኹነታትና ተገዚኡ ህይወትና ናብ ጥፍአት ክትከይድ እያ እንተደኣ አፍና ብእምነትና ተገዚኡ ህይወትና ናብ ለውጥ ክትኣትያ ስለዚህ ምረፁ ዘዋፀኩም አፍኩም ኣብ ህይወትኩም ዓብ ተራ ከም ድፃወት ፈሊጥኩም ሞትን ህይወትን ኣብ ስልጣን ልሳን ይዘሎ ስለዝበሎ አፍኩም ንህይወት ምልቃ ጥራሕ ተጠቀሙሉ አፍኩም ንህይወት ምዝራብ ጥራሕ ተጠቀሙሉ ወላ ሰባት ትሕሱ ለኹም ይበልኹም ወላ ሰይጣን ትሕሱ ለኹም ይበልኩም ሓቂ ኣምላኽ ዝበሎ ስለዝኾነ ንድስምዐኩም ኣይትድገምዎ ንትርእይዎ ኣይትድገምዎ ነታ ኣምላኽ ዝበሎ ግን ደጋጊምኩም ተነበይዎ ኩሉ ጽቡቕ ቅርጺ ክሕዘልኩም እዩ ሻሎም ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ
يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ አምላኸይ መድኃኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነ ኣለኹ። መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ። አሜን። እዚኣ ጸሎት ድጸለኹም ብጣዕሚ እኳ ሓጐሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንልእኸልኩም ኢና። ሻሎም